ኢሉ፣ يا أيها الذين آمنوا لا تتخذوا اليهود والنصارى أولياء بعضهم أولياء بعض። ኣብዚ ከልኪሊና የሁድን ክስታንን ኣውልያ ኣይትግበሩ። እንታይ ማለት እዩ ኣውልያ? ኣውልያ ማለት ደገፍትን ሓገዝትን ኣይትኹኑ ኣብ ግፍዒ። ምስ ክስታን ጠጠው ኢልኩም ኣንጻር ኣስላም ኣይትኹኑ። ድሕር ደኣ ኾንኩም ከሓድቲ ኢኹም ንስኻትኩም። ሪኢኻ? እዚኣ እታ ነገር። ደገፍትን ሓገዝትን፣ ሙናሰራ፣ ውላያ፣ ሙናሰራ። ስብሓንላህ፣ ሓውኻ እስላማይ ኣሕያነን ኣይትፈትዎን። ጠባዩ ጸይቂ ይኸውን፣ ቀጢን ጠባይ ይኸውን። ምስኡ ኮፍ ክትብል 5 ደቂቃ ኣይትኽእልን። ላኪን ሓግዘኒ ተይልካ፣ እሂ ከምዚ ግፍዒ ወሪዱኒ ኣሎ፣ ከምዚ ሓውኻ እስላማይ ስለ ዝኾነ ትሕግዞ። ዳ ጸላእካዮ ከለኻ፣